ናይ ደም ኪዳን ብዝብል ካብ ዕብራውያን ምዕራፍ 13 ሓደ ሓሳብ ክንወስድ ኢና። እስከ ኩላትና ዕብራውያን ምዕራፍ 13 ንገንጽል፣ ቁጽሪ 20 ማለት እዩ። ኣምላኽ ሰላም ግና ብናይ ዘለኣለም ደም ኪዳን ዓቢ ጓሳ ኣባጊዕ ጎይታና የሱስ ክርስቶስ ካብ ምዉታት ዘተንስኦ ብየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቓድ ክትገብሩ የብቅዕኩም። ካብ ዘለኣለም ንዘለኣለም ንእኡ ክብሪ ይኹኖ ኢሉ። ክብሪ ንኣምላኽ ይኹን። ስለዚ ናይ ሎማዓንቲ ርእስና እንታይ እዩ? ናይ ደም ኪዳን። ክንደይ ኪዳን እዩ ዘሎ? መጽሓፍ ቅዱስ ኣብ ክንደይ ኪዳን ዝተኸፍለ እዩ? ክልተ ሓቂ። ክልተ ኪዳን ጥራሕ ኣይኮነን ዘሎ ሓቂ። እግዚኣብሔር ኣብ ዘመናት ኩሉ እንታይ ይኣቱ ነይሩ? ኪዳን ይኣቱ ነይሩ እዩ ማለት እዩ። ኪዳን ኣብ ምንታይ ጀሚሩ? ምስ ኣዳም ጀሚሩ ሓቂ። ምስ ኣዳም ጀሚሩ፣ ምስ ኖህ ኣትዩ፣ ምስ ዳዊት ድማ ኣትዩ ማለት እዩ። ስለዚ ኣብ ዝተፈላለየ እዋን እንታይ ይገብር ነይሩ እግዚኣብሔር? ኪዳን ምስ ደቂ ሰብ ይኣቱ ነይሩ ማለት እዩ። ስለዚ እታ ናይ ሎማዓንቲ ሓሳብና ካብታ ደም ኪዳን ብትብል፣ ብፍላይ ድማ ኣብ ብሉይ ኪዳን፣ ብሉይ ኪዳን ዝበሃል ናይ ምንታይ ኪዳን እዩ? ናይ ሕጊ ኪዳን እዩ ማለት እዩ። ሓድሽ ኪዳን ማለት እንታይ ኪዳን እዩ? ናይ ጸጋ ኪዳን እዩ ማለት እዩ። ስለዚ ኣብ መንጎ ናይ ብሉይ ኪዳንን ናይ ሓድሽ ኪዳንን ዘሎ ፍልልይ ናይ ምንታይ ፍልልይ እዩ? ኣብ መንጎ ሕግን ኣብ መንጎ ጸጋን ዘሎ ፍልልይ እዩ ማለት እዩ። ስለዚ ኣብ ዕብራውያን ምዕራፍ 7 ክዛረብ ከሎ ከምዚ ይብለና፣ ሓቂ፣ ሕጊ ንሓደ እኳ ናብ ፍጻሜ ኣየብጽሖን፣ ግናኸ ናብ ኣምላኽ እንቐርበላ እትሓይሽ ተስፋ ኣተወት። እዚ ሕጊ እንታይ ኣይገበረን? ንሰብ ናብ ምንታይ ከብጽሖ ኣይከኣለን? ናብ ፍጻሜ ከብጽሖ ኣይከኣለን ማለት እዩ። እዚ ሕጊ ንምንታይ ሕጊ ተዋሂቡ? ንምንታይ እግዚኣብሔር ንደቂ ሰብ ኣብ ምዕራፍ 19 ናይ ዘጸኣት ሕጊ ዝሃቦ ማለት እዩ? ቅድሚ ሕጊ፣ ቅድሚ ሙሴ እንታይ ነይሩ? ሕጊ ዝበሃል ነይሩ ሓቂ። ሰብ ብምንታይ ይነብር ነይሩ? ብሕልና ይነብር ነይሩ ሓቂ። ስለዚ ሕልና ወዲ ሰብ ከዓ ስለ ዝተበላሸወ እግዚኣብሔር እንታይ ሂቦ? ሕጊ ሂቦ ማለት እዩ። ኣብ ከረን ሲና ንሙሴ ናብቲ ከረን ጸዊዑ እንታይ ሂቦ? ሕጊ ክቦ ከሎ ንርኢ ማለት እዩ። እዚ ሕጊ እዚ፣ እዚ ኣምላኽ ዝሃቦ ሕጊ ንሰብ ናብ ምንታይ ከብጽሖ ኣይከኣለን? ናብ ፍጻሜ ከብጽሖ፣ ምሉእ ክገብሮ፣ ኣብ ቅድሚ ኣምላኽ ተቐባልነት ዘለዎ ሰብ ገይሩ ከቑሞ ኣይከኣለን ማለት እዩ። ንምንታይ እሞ እግዚኣብሔር ንሰብ ከምኡ ከም ዘየብጽሖ እናፈለጠ ንሰብ ሕጊ ሂብዎ? ካብ 613 ዝኾኑ ሕግታት ንሰብ ሂብዎ እንታይ ኢልና? ሰብ ማዕረ ክንደይ ድኹም ምዃኑ፣ ብገዛእ ርእሱ ክገብሮ ከም ዘይክእል ከፍልጦ ስለ ዝደለየ እንታይ ሂቦ? ሕጊ ሂቦ ማለት እዩ። እቲ ሕጊ ብገዛእ ርእሱ እንታይ ኣይኮነን? እቲ ሕጊ ብገዛእ ርእሱ ሰናይ እዩ፣ ሓቂ፣ ጽቡቕ እዩ፣ ካብ ኣምላኽ እዩ። እቲ ሕጊ ግና ብስጋ እንታይ ኮይኑ? ደኺሙ ሰብ ዝገብሮ ንዑ ኣይክእልን እዩ ማለት እዩ። ስለዚ እቲ ሕጊ ናብ እንታይ ከብጽሖ ኣይከኣለን? ንሰብ ናብ ፍጻሜ ከብጽሖ ኣይተኻእለን ማለት እዩ። ስለዚ ሓደ ሜቶድ እግዚኣብሔር ከምጽእ ኣለዎ ማለት እዩ። እዚ ኸኣ እንታይ እዩ? ጸጋ ከኣ መጺኡ ማለት እዩ። ሓድሽ ኪዳን ከኣ ሕጊ ምንታይ መጸ ኣለና? ሙሴ። ጸጋን ሓቅን ከመ መን? ብክርስቶስ የሱስ። ስለዚ እቲ ብሙሴ ዝመጸ ናብ ፍጽምና ከብጽሓና ስለ ዘይተኻእለ፣ ሓደ ግዜ ጎይታ የሱስ ክርስቶስ ኣምላኽ ክንሱ፣ ወዲ ኣምላኽ ክንሱ፣ ስጋ ለቢሱ ጸጋ ኮይኑ ናብ ምድሪ ከም ዝተገልጸ፣ ኣብ መስቀል ብምሟት ድማ ናብ ሰማይ ድማ ብምትንሳእ ድማ ናብ ሰማይ ብምምዕራግ ድማ ጸጋ መንፈስ ቅዱስ ድማ፣ መንፈስ ቅዱስ ድማ ናባና ብምውራድ፣ እዚ እንታይ ተባሂሉ ሽዑ? ናይ ሓድሽ ኪዳን ወይ ድማ ናይ ደም ኪዳን ተባሂሉ ኣብ ዕብራውያን ተጠቒስልና ኣሎ ማለት እዩ። ስለዚ ጸጋ እንታይ ማለት እዩ? ጸጋ የሱስ እዩ ሓቂ። ጸጋ ግን እንታይ ማለት እዩ? ብነጻ ጊፍት ዝተዋህበና እዩ። ካልኣይ ከ እንታይ እዩ? ንዘይከኣል እንታይ ዘግብረካ? ዘኽእለካ። እቲ ባዕለይ ክበጽሖ ኣይክእልን እየ ትብሎ ዘብጽሓካ ማለት እዩ። ስለዚ ሕጊ ባዕሉ እንታይ ክገብረና ኣይከኣለን። ናብቲ እግዚኣብሔር ዘዳለወልና፣ ንኣብነት ሰብሲ ኣይንስረቕ ተጋይ ሰብ እንታይ ክገብር ተረኺቡ? ክሰርቕ ተረኺቡ። ሰብ ኣይትሓሱ ተባሂሉ ክሕሱ ተረኺቡ ማለት እዩ። እዚ ሕጊ እንታይ ክገብሮ ኣይከኣለን? ናብቲ እግዚኣብሔር ዝመደበሉ ከብጽሖ ኣይከኣለን ማለት እዩ። ሕጂ እንታይ ክገብር ኣለዎ እግዚኣብሔር? ጸጋ ኮይኑ። እዚ ጸጋ ኸ እንታይ ማለት እዩ? ናብቲ እግዚኣብሔር ዘዳለወልካ ከብጽሓካ ዝኽእል ማለት እዩ። ንኣብነት ኣይትሓሱ ተይልካሲ፣ ከይሓሰኻ ዘይኮንካ ትገብሮሲ፣ ጎይታ ብኻ ኮይኑ ክነብር ከሎስ ናይ ሓሶት ትገድፎ ማለት እዩ። ስለዚ ጸጋ ማለት ነቲ ኣነ ክበጽሖ ዘይከኣልኩ ዘብጽሓኒ፣ ነቲ ኣነ ክኾኖ ዘይከኣልኩ ዘኽእለኒ ማለት እዩ። ብገዛእ ርእሰይ ባዕለይ ክከውን ኣይክእልን፣ ኣነ ባዕለይ ክገብሮ ኣይክእልን ዝበልናዮ ከብጽሓና፣ ከኹነና፣ ከኽእለና ዝኽእል እንታይ ንብሎ? ጸጋ ንብሎ ማለት እዩ። ንኣምላኽ ግን እንታይ ይኾን? ይከኣሎ እዩ። ንኣምላኽ ከበጽሖ ዘይክእል ነገራት የለን፣ ሓቂ? ኣምላኽ ኣብቲ ንሕና ክንበጽሖ እንደሌና ኣብኡ ከብጽሓና ይኽእል። That's why ድማ ኣብ ማቴዎስ ዘለና ከምቲ ኣነ ፍጹም ዝኾንኩ እንታይ ኮኑ ኣለና? ፍጹማት ኩኑ ዘለና። ብመን? ብክርስቶስ ጌርና ፍጽምና እንታይ ይገብረና እዩ? የሕልፈና እዩ ማለት እዩ። ጸጋ እንታይ የምጽኣካ እዩ? ናብ ፍጽምና የሕልፈካ እዩ። ሕጊ ግን እንታይ ይገብረና ኣይከኣልን? ናብ ፍጽምና ከሕልፈና ኣይከኣልን ማለት እዩ። ስለዚ ኣብ ሕዝቅኤል ብፍላይ ኬድና ተሪእናዮ፣ ኣብ ኤርምያስ 32 ክንሪኦ ንኽእል ኢና። ኣብ ሕዝቅኤል 36 ድማ ሓድሽ ልቢ ክህቦም፣ ሓድሽ መንፈስ ኣብ ውሽጦም ከሕድር እየ ምስ በለ፣ ትእዛዛተይ ድማ እንታይ ክገብሮም እዩ? መን እዩ ከግብሮም? እግዚኣብሔር ማለት። ስለዚ ጸጋ እንታይ እዩ? እግዚኣብሔር ኣባኻ ኮይኑ ክገብር ከሎ ማለት እዩ። ሕጊ ግን እንታይ እዩ? ብገዛእ ርእስኻ ግበር እዩ ዝብለካ። እቲ ፍልልይ ትሪኦ ዶ? ትሪእዎ ኣለኹም? ኣብ መንጎ ሕግን ጸጋን ዘሎ ፍልልይ ማለት እዩ። ስለዚ ሎሚ ኣብ ሓድሽ ኪዳን እንታይ ኢና? ግበር ዘይኮነሲ ክርስቶስ ኣባና ኮይኑ ዝገብር። ገላትያ ምዕራፍ 2 20 ናይ ዘለና ክርስቶስ እዩ ኣባይ ዝነብር ዘሎ እምበር ኣነስ ኣይኮንኩን። እዚ ብሓድሽ ኪዳን እንታይ እዩ? ምስጢር እዩ፣ ሕቡእ እዩ። ሰብ ገዛእ ርእሱ እዩ ዝነብር ነይሩ ማለት እዩ። ስለዚ መብዛሕትኡ ሰዓት ሰብ ምስ ወደቐ ወይ ድማ ሰብ ሓጢኣት ምስ ገበረ ወይ ድማ ሰብ ካብ ኣምላኽ ወይ ድማ ዝኾነ በደል ዝኾነ ኣበሳ ምስ ገበረ እንታይ እዩ ዝጸሊ? ወኣምላኽ ተጋግየ፣ ሓጢኣት ገይረ፣ ከምዚ ከምዚ በዲለካ። ሕጂ ጥራሕ ሓጢኣተይ ይቕረ በለለይ እምበር ድሕሪ ሕጂ እንታይ ይገብርኒ? ከምዚኣ ኣይደግምኒ። ከምኡ እያ ንጽሊ ሓቂ፣ ናይ መብዛሕትና ጸሎት ከምኡ እዩ። ወላ ንዘመናት ከምኡ ኢልና ጸሊና ማለት እዩ። ንጽባሕ ኢኻ ተመሊስካ ከኣ the same ከኣ ትደግማ ማለት እዩ። The same ከኣ እንታይ ትደግማ ማለት እዩ። ሽዑ ኣብ መወዳእታ እንታይ ትኸውን? ትሕለል እሞ እንታይ ትኸውን? እቲ ሓጢኣት ሓጢኣት ኮይኑ ይስምዓካን ሽዑ ዋላ ምንሳሕ ትገድፎ። ምኽንያቱ ደጋጊምካ ትገብሮ ስለ ዝኾንካ ክንዲ ሻዕ ንኣምላኽ ላሕ ከብሎ ኢልካ ጸሎት ሳዕ ትገድፎ ትኸውን ማለት እዩ። ኣብ ኣምላኽ ከምኡ ኣይኮነን ሓቂ። ኣብ ኣምላኽ እንታይ እዩ? ወኣምላኽ፣ ኣምላኽ ሲ by the way ሓጢኣትና ደኣ ይቕረ ዝብለልና እምበር መምኽንያታትና ይቕረ ይብል። ስለዚ ክንናሳሕ ከለና፣ ኣብ ቅድሚ ኣምላኽ ክንቀርብ ከለና፣ ክንጽሊ ከለና መምኽንያት ኣይኮንና ንቐርብ። እንታይ ደኣ? ወኣምላኽ ተጋግየ፣ ተወዲኣ። ንጌጋኻ መምኽንያት ኣይተቕርበሉ። ስለዚ እንታይ ኢልና ክንጽሊ ዝግብኣና ከም ኣብ ሓድሽ ኪዳን ወይ ድማ ኣብ ዘመን ጸጋ ዘለና ማለት እዩ። ወኣምላኽ ኣብ ቅድሜኻ ሓጢአ፣ ኣብ ቅድሜኻ በዲለ። ነገር ግና ሕጂ እውን ሓጢኣተይ ይቕረ በለለይ። ሕጂ እውን ንዝመጽእ እውን ንስኻ ተዘይረዲኻኒ፣ ንስኻ ሓይሊ ተዘይሂብካኒ እንታይ ክገብሮ ኣይክእልን? ክሓልፎ ኣይክእልን ጽባሕ እውን። ስለዚ እንታይ ኢኻ ትገብር ዘለኻ? ናብ ዙፋን ጸጋ ኢኻ ትቐርብ ማለት እዩ። ኣብ ሓድሽ ኪዳን ስቲል ማለት እዩ። ጽባሕ ኣይብድልኒ ትብሎ ኢኻ ንጎይታ። ጽባሕ ኣይብድልኒ ኣይትብሎን ኢኻ። ምኽንያቱ ባዕልኻ ኢኻ ትጽዕር ዘለኻ፣ ባዕልኻ ኢኻ ትገብር ዘለኻ። እግዚኣብሔር ድማ እንታይ ገርካ ስቕ ክብለካ፣ ደጊምካ ድማ ክትብድል ኢኻ ማለት እዩ። ስለዚ ክንጽሊ ከለና እንታይ ኢና ንጽሊ? ወኣምላኽ ሕጂ እውን ንስኻ ተዘይረዲእካኒ ክደግማ እየ። ስለዚ ጸጋኻ ኣብዝሓለይ። ስለዚ ሓይልኻ ሃበኒ ኢልና ክንጽሊ ከለና ኣምላኽ ነዚ ከምዚ ዓይነት ጸሎት እንታይ ይገብሮ እዩ? ይሰምሮ እዩ ማለት እዩ። ቅጥቁጥ ልቢ ይበሃል ማለት እዩ። ስለዚ እንታይ ኢሉና ኣብ ዕብራውያን ምዕራፍ 1 ንመዓልቲ ረድኤትና ዝኸውን ኣብ ዙፋን ጸጋ ረድኤት ክንገብር ይግባኣና፣ ክንቅበል ይግባኣና ማለት እዩ። እዚ ናብ ዙፋን ጸጋ ክንቀርብ ከለና ነንመዓልቲ ዘሳግር፣ ነንመዓልቲ ዘኽእለና ጸጋ ካብ ኣምላኽ እንታይ ንገብር ኢና? ንቕበል ኢና ማለት እዩ። ክብሪ ንስሙ ይኹን። ስለዚ ኣብ ኢሳያስ ምዕራፍ 32 ድማ እንታይ ይብለና? የሱስ ክርስቶስ ባዕሉ ማለት እዩ። እንታይ ዝብል ጽሑፍ? የሱስ ድማ ኪዳን ህዝብታት ኣህዛብ ክትከውን ኢኻ ኢልዎ። ሓቂ? መን እዩ ኪዳን ዝኸውን ዘሎ? ባዕሉ የሱስ ክርስቶስ ኪዳን ህዝቢ ክኸውን ከሎ ብርሃን ኣህዛብ ድማ ክትከውን ኢኻ ኢልዎ ማለት እዩ። ባዕሉ እቲ ኪዳን ማለት እዩ። የሱስ እዩ ባዕሉ እቲ ኪዳን ዝኸውን ዘሎ ማለት እዩ። ስለዚ ኣብ መንጎ ሰብን ኣብ መንጎ ኣምላኽን ሓደ ኪዳን ክፍጠር ስለ ዘለዎ፣ እቲ ኪዳን ድማ ብምንታይ እዩ? ብብዕራይ ኣይኮነን፣ ወይ ድማ ብዝራባዕ ኣይኮነን፣ ወይ ድማ በጣር ኣይኮነን፣ በባጊዕ ኣይኮነን፣ ብኹሉ ኣይኮነን። እንታይ ደኣ? ባዕሉ የሱስ ክርስቶስ እንታይ ኮይኑ? ኪዳን ኮይኑ። ኪዳን ህዝቢ ክትከውን ኢኻ። ንስኻ ድማ ብርሃን ኣህዛብ ድማ ክትከውን ኢኻ ክብሎ ከሎ ንርኢ ማለት እዩ። ስለዚ ኣብ ሓድሽ ኪዳን ዘሎ ኪዳን፣ እቲ ሓድሽ ኪዳን ንብሎ ወይ ድማ ናይ ደም ኪዳን ንብሎ መጠቓለሊ ናይ ኩሉ ኪዳን እዩ ማለት እዩ። መጠቓለሊ እቲ ኣምላኽ ምስ ኣዳም ዝኣተዎ ኪዳን። ንኣዳም እንታይ ኢልዎ፣ እንታይ ዝበለ ኪዳን ይኣትዎ ነይሩ? ውሉድ እታ ሰበይቲ ድማ እንታይ ክገብር እዩ? ዝተመን እንታይ ክገብር እዩ? ጭፍልቕ ኢልዎ ኣሎ፣ ሓቂ። ምስ ኣብርሃም ድማ ኣትዩ። ካብ ከለዳውያን ምስ ወጹ እንታይ ገይሩ? እታ ምድሪ ክውርሰካ ኢልዎ። ምስ ኖህ ድማ ኣትዩ። ድሕሪ ሕጂ ነዛ ምድሪ እዚኣ እንታይ ክገብራን እዩ? ብማይ ኣይከጥፍኣን ኢሉ እንታይ ኢልዎ? ሬንቦው ሂቡ ኪዳን ኣትዩሉ ማለት እዩ። ምስ ዳዊት ድማ መንግስቱ ከም ትጸንዕ ኪዳን ኣትዩሉ። ምስ ደቂ እስራኤል ድማ እንታይ ኣትዩ? ኪዳን ኣትዩሎም፣ ሓቂ? ምዕራፍ 24 ብፍላይ ዘጸኣት ኪዳን ተሪእና ድማ ኪዳን ክኣትወሎም ከሎ ንርኢ ማለት እዩ። ስለዚ ናይዚ ኩሉ ድምር ጎይታ የሱስ ክርስቶስ እንታይ ኮይኑ መጺኡ? ናይዚ ኩሉ ድምር ኮይኑ ኪዳን ምስ ሰብ ክኣቱ መጺኡ ማለት እዩ። ኣሜን። ዘለኣለማዊ ኪዳን ድማ ይበሃል፣ ናይ ደም ኪዳን ድማ ይበሃል ማለት እዩ። ብነገራት ዘይኮነ እግዚኣብሔር ባዕሉ ኪዳን ክኸውን ከሎ ንርኢ ማለት እዩ። ስለዚ ብሉይ ኪዳን ወይ ድማ እዚ ናይ ሕጊ ኪዳን ጽላሎት እዩ ነይሩ። ሓድሽ ኪዳን ድማ ልክዕ እቲ ፐርሰን ወይ ድማ ልክዕ እቲ ስጋ እዩ ማለት እዩ። ጽላሎት ኣለኒ ሓቂ። እቲ ጽላሎት ናተይ ግን እንታይ ኣይኮነን? ኣነ ኣይኮንኩን ሓቂ። ናተይ ምስሊ ደኣ ኣሎ እምበር ኣነ ብልክዕ ኣይኮንኩን ማለት እዩ። The same thing ድማ ኣብ ዕብራውያን ምዕራፍ 10 እንታይ ዝብለና? ሕጊ ጽላሎት ዝመጽእ ሰናይ ነገር እዩ። ሕጊ እንታይ እዩ? ጽላሎት ዝመጽእ ሰናይ ነገር እዩ። እዚ ሰናይ ነገር ክመጽእ እዩ፣ ናቱ ድማ እንታይ እዩ? ጽላሎት እዩ ማለት እዩ። መልክዕ እቲ ቁም ነገሩ ዘይኮነስ፣ በቲ በብዓመቱ ኩሉ ሳዕ ዝስዋእ መስዋእቲ ነቶም ዝቐርብዎ ኮቶ ፍጹማት ክገብሮም ኣይከኣሎን። ስለዚ እቲ ሕጊ፣ እቲ ጽላሎት ንሰብ እንታይ ክገብሮ ኣይከኣለን? ፍጹም ክገብሮ ፈጺሙ ኣይተኻለን ማለት እዩ። ናቲ ባዕሉ እቲ ፐርሰን ስለ ዘይኮነ ማለት እዩ። ስለዚ እቶም ካህናት ክቐርቡ ከለዉ ኣብ ዓመት እንታይ ክገብሩ ኣለዎም? መስዋእቲ ክቐርቡ ኣለዎም፣ ናብ ኣምላኽ ክቐርቡ እንድሕር ደኣ ኮይኖም ማለት እዩ። እዚ ስቲል ከኣ እንታይ ኣይኮነን? ናብ ፍጽምና ወይ ድማ ፍጹም ክገብሮ ኣይከኣልን። ሮሜ ምዕራፍ 8 እንታይ ዝብለና? እቲ ሕጊ ብስጋ ስለ ዝደኸመ ክገብሮ ዘይኮነሉሲ ኣምላኽ ንምስሊ ወዱ ሓጢኣተኛ ስጋ ከም መስዋእቲ ልኢኹ ንሓጢኣት ብስጋ ኮነኖ። ንሕና ብመንፈስ ድማ ንስና እቲ ግብሪ ሕጊ እንታይ ክጸም? ብኸምኡ እንታይ ክኾን? ክምላእ እዩ። ክምላእ እዩ። ኣሜን። ክምላእ እዩ ማለት ሲ ኣንኮንሽስሊ ኢኻ ትገብሮ። ንኣብነት ሲ ኣይትስረቕ ኢለኩም ሲ ኣይሰርቕን፣ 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 ኣይሰርቕን ናብ ገዛ ሓቂ እንታይ ዳ እዩ? ንክርስቶስ ክትነብር ከለኻ መዓልታዊ ህይወትካ፣ መዓልታዊ ጸሎት፣ መዓልታዊ ቃል ኣምላኽ ክትነብር ከለኻ እቲ ሕጊ እንታይ ይኸውን? ይፍጸም፣ ብኸምኡ ይፍጸም። ንሕና ብመንፈስ እንመላለስ ግና እቲ ሕጊ እቲ ኩሉ እንታይ ብኸምኡ ይፍጸም። ስለዚ ሲ ንሕና ሲ ከምዚ ዘይገበርና፣ ከምዚ ዘይገበርና እናበልና ኣይኮንና እንመላለስ ማለት እዩ። እንታይ ደኣ? ሲምፕሊ ቃል ኣምላኽ ንንብብ፣ ሲምፕሊ ንጸሊ፣ ሲምፕሊ ንዝምር፣ ሲምፕሊ ህይወትና ንኸይድ። ኩሉ እቲ ኣብ ብሉይ ኪዳን ዘሎ ሕጊ ድማ እንታይ እናኾነ መጽእ? እናተፈጸመ፣ እናተፈጸመ፣ እናተፈጸመ ይመጽእ ማለት እዩ። ክብሪ ንኣምላኽ። እዚ እንታይ ይበሃል? ጸጋ። ኣሜን ዶ? ስለዚ ጸጋ እንታይ እዩ? ክርስቶስ ኣባኻ ኮይኑ ክገብሮ እንከሎ እዩ ማለት እዩ። ስለዚ እዚ ሕጂ ዘለናዮ ናይ ደም ኪዳን፣ ኣምላኽ ብደሙ ምሳና ኪዳን ኣትይዎ ዘሎ ሲ እቲ ዝበለጸ ኪዳን እዩ። ብዙሓት ኣብ ብሉይ ኪዳን ስለ ዝላትና ንሕና በጺሕና ንሕና ዝለዎም ረኺብናዮ ዘለና ሲ ተመንዮም እዮም፣ ደልዮም እዮም፣ ኣይረኸብዎን ከኣ ማለት እዩ። ስለዚ ናብ ፍጽምና ክሓልፉ ኣይከኣሉን ማለት እዩ። ስለዚ ንሕና ግና ንኣብነት ቀደም ሲ ሓደ ሓው ከምኡ ነይሩ፣ ወዳይ ከማን ኣለዉ ነይሩ። በዚ ጸቢዕኻስ በዚ ምምላስ ሲ ኣይትርዳእንን እያ። ሓቂ ከምኡ እዩ ዝብል ሰብ። በዚያ ጸፊዕካ በዚያ ምምላስ ሲ ንዓይ ኣይትርዳእንን እያ ክብለካ ይኽእል እዩ ሰብ ማለት እዩ። ሓድሽ ኮላ ኣብ ክርስትና እናዓበኻ መንፈሳዊ ነገራት ተረዳእካ ክትመጽእ ከሎ ግን እንታይ ትኸውን? ባዕልኻ ኢኻ ከምኡ ትገብሮ። ግን እንታይ ይኸውን? ኣብቲ ህይወት እናኣተኻ ክትመጽእ ከለኻ ሰብ ወላ በጸቢዕካ በዚ ተመለስካ ወላ ሓንቲ ዘይርዳእካ ይኸውን ማለት እዩ። እዚ እንታይ እዩ? ጸጋ ይበሃል ማለት እዩ። ስለዚ እዚ ናይ ሓድሽ ኪዳን ጸጋ ሰብ እንታይ ይገብሮ? ብዙሕ ሳዕ ባይ ሚስቴክ ስቲል ኣብ ሓድሽ ኪዳን ኮይንና ከም ናይ ብሉይ ኪዳን ሰባት ክንነብር ይከኣል። That's why ድማ ሰብ እንታይ ዝኸውን? ኩሉ ሳዕ ኩነኔ፣ ኩሉ ሳዕ ክሲ ዝገጥሞ ማለት እዩ። ቃል ኣምላኽ ክዛረብ ከሎስ እቲ ሓቂ ምስ መጸ፣ መንፈስ ሓቂ ምስ መጸ ድማ እንታይ ክገብረኩም እዩ? ናብ ኩሉ ሓቂ ዘበለ ክመርሓኩም እዩ። ስለዚ ሰብ ኣብ ሓድሽ ኪዳን ኮይኑ ነዚ ናይ ሓድሽ ኪዳን ህይወት፣ ነዚ ናይ ሓድሽ ኪዳን እንታይ ክገብሮ ይኽእል? ከይነበረሉ ክነብር ይኽእል እዩ። ይጠምዮ ይጸምኦ፣ ግን ከኣ እንታይ ክገብሮ? ከይነበረሉ ክሓልፍ ይኽእል እዩ ማለት እዩ። ብሰንኪ እንታይ መሲልኩም? ብሰንኪ ናብ ኣምላኽ ጽጋዕ፣ ብሰንኪ ነንመዓልቲ ዝኾነ ርእየትና ምቕባል ማለት እዩ። ብኣምላኽ እንታይ እዩ? ክውን እዩ። ናትካ እትገብሮ ግና ኣብ ቅድሚ ኣምላኽ ብምቕራብ እዩ ማለት እዩ። ኩሉ ሳዕ እንታይ ኢና ንዛረብ? ብዛዕባ እቲ መንፈሳዊ ነገራት ክንዛረብ ንኽእል ኢና፣ ሓቂ፣ በቲ ጎይታ ዝገበሮ ነገር ማለት እዩ። ናትና ንገብሮ ግን ብምንታይ? ብእምነት ኣብ ቅድሚ ጎይታ ክንቀርብ እንከላ እንታይ ንገብሮ? እቲ ኣምላኽ ኣብ መስቀል ዝወደኦ፣ እቲ ኣምላኽ ስለይ ስለኻትኩም ዝገበሮ ዘበለ እንታይ ንገብሮ? ሽዑ ሪሲቭ ንገብሮ፣ ናትና ድማ ንገብሮ ማለት እዩ። ስለዚ እንታይ ኢልና ክንጽሊ ይግባኣና? ኣምላኽ መንፈስ ሓቂ ምድሓን እዩ። እቲ ክርስቶስ ዝገበሮ፣ ንኣብነት ኣብ ቀዳማይ ቆሮንቶስ ምዕራፍ 1:33 ኢና። ክርስቶስ ንምንታይ ኮይና? ንምድሓን፣ ንጽድቂ፣ ንጥበብ፣ ንምድሓን፣ ንጽድቂ፣ ንኹሉ ኮይንና እዩ። ሓቂ? እዚ ግና እንታይ ክኸውን ይግባእ ኣብ ህይወትና? ሓቂ ክኸውን ይግባእ ማለት እዩ። ሰብ ኣብ ህይወቱ እንታይ ስእኒ? ጸጋ ኢና፣ ሓቂ? ጸጋ ክርስቶስ ኢና። እቲ ሓቂ ግን፣ ሪያሊቲ ግን ኣብ ህይወትና ክህሉ ኣለዎ ማለት እዩ። ኣሜን። ዶክትሪን ጥራሕ ዘይኮንካ ክትሰብኽ ዘለካ ሲ፣ ፕራክቲካል ህይወትካ ድማ ከምኡ ክኾን ኣለዎ ማለት እዩ። ስለዚ ኣምላኽ እዚ ሓቂ እዚ፣ እዚ ኣብ ሰማያት ዝተወደ፣ እዚ ብክርስቶስ ዝተወደ ውዕለት ሲ ኣብ ህይወት እንታይ ግበሮ ክንብሎ ይግባኣና? ሓቂ ግበሮ። ሓቂ ይኹን። ኣሜን ዶ? ንጽድቂ ክርስቶስ ኮይንልና ድዩ? ሓቂ ዶ ይኹን ኣብ ህይወትና? ንምቕዳስ ክርስቶስ ኮይንልና ድዩ? ንጥበብ ኮይንልና ድዩ? ንምድሓን ኮይንልና ድዩ? እዚ ኩሉ ክርስቶስ ዝገበሮ እንታይ ክንብሎ ይግባኣና? ኣብ ህይወተይ ሓቂ ይኹን ማለት እዩ። እዚ ኣብ ቅድሚ ኣምላኽ ክንቀርብ ከለና፣ እዚ ብምሉእ ንፈልጦ ሓቅታት፣ እዚ ብምሉእ ብዶክትሪን ጥራሕ ንፈልጦ ዘይኮነሲ፣ ኣብ ህይወትካ ሓቂ ይኸውን እሞ፣ ኣብ ክርስትያናዊ ጉዕዞኻ ድማ እናዓበኻ እናተለወጥካ ትመጽእ ማለት እዩ። ስለዚ ኣብ ዕብራውያን ምዕራፍ 9 እንታይ ይብለና? እምበኣርሲ ምስቲ እታ ሰማያዊ ዘሎ ነገር በዚ ክጸሪ፣ እቲ ሰማያዊ ንርእሱ ግና ካብዚ ብዝሓሸ መስዋእቲ ክጽሪ ናይ ግዲ ኮነ ይብለና ማለት። ስለዚ ዝሓይሽ መስዋእቲ ኣሎ። ናይ ደም ኪዳን እንታይ ኣሎ? ዝሓይሽ መስዋእቲ ሓደ፣ ካልኣይ ከኣ እንታይ? ዝሓይሽ ከኣ እንታይ ዝገብር? ዝዛረብ እዩ። ዕብራውያን ምዕራፍ 12:24 ካተና ናይ የሱስ ማእከላይ ሓድሽ ኪዳንን ካብቲ ካብ ደም ኣቤል ዝሓሸ ዝዛረብ ምንጻግ ደምን በጺሕኩም ኣለኹም። ስለዚ ኣብ ብሉይ ኪዳን ብፍላይ ዋላ እንተ ርኢናዮ እግዚኣብሔር ክልተ ነገራት ዝሓትት ሓቂ፣ ሓደ መስዋእቲ ይሓትት፣ ካልኣይ ከኣ እንታይ ይሓትት? ደም ድማ ይሓትት ነይሩ ሓቂ። እቲ መስዋእቲ ምስኡ እንታይ ኣሎ? ደም ድማ ኣሎ ማለት እዩ። መኣዲ ጎይታ ንወስድ ኮና እንታይ እንታይ ንወስድ? እንጀራ ንወስዳ፣ እንታይ ከኣ ንወስድ ምሳኣ? እታ ወይኒ ድማ እታ ደም ድማ ንወስድ ሓቂ። ስለዚ እታ ስጋ እታ መስዋእቲ እያ፣ ስግኡ ማለት እዩ። እቲ ደም ከኣ እንታይ እዩ? ደሙ እዩ ማለት እዩ። ስለዚ ክልተ ክሓትት ከሎ ንርኢ ማለት እዩ። ኣምላኽ ምስ ኣብርሃም ዝኣተዎ ኪዳን ዘፍጥረት ምዕራፍ 15 ክንሪኦ ንኽእል ኢና። ምጽኣት ምዕራፍ 24 ድማ ኣምላኽ ምስ ደቂ እስራኤል ዝኣተዎ ዘለኣለማዊ ዝኾነ ወይ ድማ ሙሴ እቲ ደም ክዕዩ ኣብ ኣእዛኖም ከም ዝገበረሉ ኣምላኽ ድማ ክዛረቦም ክቐርቡ ከም ዘሎ ድማ ኣብኡ ክዛረቦም ከሎ ንርኢ ማለት እዩ። ብዘይ ምፍሳስ ደም ድማ እንታይ የለን ኢለና? ሕድገት ሓጢኣት የለን ይብል ማለት እዩ። ስለዚ ናይ እግዚኣብሔር ኣጀንዳ እንታይ እዩ? ኣብዚ ክንዕዘቦ ይግባኣና ማለት እዩ። ሓደ ዝሓሸ ኪዳን ኢልና ኣለና ምሽ? ካልኣይ ከኣ እንታይ ኢልና? ዝሓሸ ዝዛረብ ማለት እዩ። ኣብ ዕብራውያን ምዕራፍ 10:11 ካህን ዘበለ ኩሉ ኣብ ጽባሕ እናገልገለ ይቀውም እሞ እቲ ሓጢኣት ከርሕቆ ከቶ ዘይከኣሎ መስዋእቲ ብዙሕ ሳዕ የቕርቦ። ክርስቶስ ግና እቶም ዝቕደሱ ብሓንቲ መስዋእቲ ንሓዋሩ ፈጸሞም። ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ፣ እቶም ጸላእቱ መርገጽ እግሩ ክሳዕ ዝኾኑ እናተጸበየ ኣብ የማን ኣምላኽ እንታይ ገበረ? ተቐመጠ። መንፈስ ቅዱስ ድማ እንታይ ይገብረና ኣሎ ኢሉ? ይምስክረልና ኣሎ ኢሉ ማለት እዩ። ስለዚ ሓንሳእ ክርስቶስ ኮይኑ መስዋእቲ ኮይኑ ቀሪቡ ማለት እዩ። እቲ ካህን ኣብ ዓዓመታ ክገብር ኣለዎ፣ መስዋእቲ ሒዙ ክቐርብ ኣለዎ። ምክንያቱ ኣብ ቅድሚ ኣምላኽ ክቐርብ ኣይክእልን እዩ ማለት እዩ። ክርስቶስ ግን ሓንሳእ እንታይ ገይሩ? ናብቲ ቤተ መቕደስ መስዋእቲ ኮይኑ ኣትዩ ማለት እዩ። ኣሜን። ስለዚ ንሕና ሎሚ ናብ ኣምላኽ ክንቀርብ ትብዓት ኣለና ማለት እዩ። ሃሌሉያ። ስለዚ ዝሓሸ እንታይ ኢልና? መስዋእቲ ተኸፊልልና እዩ። ኣሜን። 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 ሓድሽ መንገዲ እንታይ ገይርና? ክርስቶስ ተኸፊትልና ክንኣቱ፣ ናብ ቅዱስ ቅዱሳን ክንኣቱ ንኽእል ኢና ማለት እዩ። ክብሪ ንስሙ ይኹን። ኣብ ዕብራውያን ክዛረብ ከሎ ቁጽሪ 5 ድማ ኣብታ ምዕራፍ 6 ኢሉ ፍቓድካ ክገብር ይመጽእ ኣለኹ። መስዋእትን ዝራብዕን ኣይኮንካን ኣዳለኻለይ። እንታይ ኣዳለኻለይ ኢሉ? ስጋ ኣዳለኻለይ ኢሉ። ሓቂ? ስለዚ ስጋ መን እዩ? ክርስቶስ እዩ። ሓቂ? ኣሜን። ነቲ ስጋ ዘዳለዎ ዘሎ መን እዩ? እግዚኣብሔር ኣቦ ማለት እዩ። እግዚኣብሔር ኣቦ ነቲ ስጋ የዳለወሉ፣ እቲ ስጋ ድማ እንታይ ይኾን ኣሎ? ንእግዚኣብሔር ኣቦ ድማ መስዋእቲ ኮይኑ ይቐርብ ኣሎ። ስለዚ ናይ እግዚኣብሔር ምኽሪ እንታይ እዩ? መስዋእቲ ሓደ ክቕበል ኣለዎ። ምኽንያቱ እግዚኣብሔር ጻድቕ እዩ፣ እግዚኣብሔር ቅዱስ እዩ፣ ንሓጢኣት ብሸለልትነት ኣይሓልፎን እዩ። ስለዚ እንታይ ገይሩሉ ንጎይታ? ስጋ ኣዳልዩሉ ማለት እዩ። እቲ ስጋ ድማ መስዋእቲ ኮይኑ ናብ ኣቦ ክዓርግ ስለ ዘለዎ ድማ ክርስቶስ ድማ መስዋእቲ ኮይኑ ድማ ናብ ኣቦ ድማ ተሰዊኡ ማለት እዩ። ኣሜን። ክብሪ ንኣምላኽ እዩ። ስለዚ ኣቦ ንወዲ ኣዳልዩሉ፣ ወዲ ድማ ንኣቦ እቲ ስጋ ከም መስዋእቲ ገይሩ ከቕርቦ ከሎ ንርኢ ማለት እዩ። ስለዚ ኣምላኽ ድማ በዚ መስዋእቲ እንታይ ቁጥዓ ኣምላኽ ከም ዝዓገበ ከም ዝተቐበሎ ንርኢ ማለት እዩ። ኣብ ብሉይ ኪዳን እንታይ ኢና? መስዋእቲ ክቐርብ ከሎ እንታይ ዝገብር? ኣምላኽ በቲ መስዋእቲ እንታይ ይገብር ነይሩ? ይዓግብ ነይሩ፣ ሓቂ። ስለዚ በቲ መስዋእቲ ይዓግብ እሞ ኣምላኽ ድማ እንታይ ይገብረሉ? ሓጢኣቶም ይቕረ ይብለሎም ነይሩ ማለት እዩ። The same thing ድማ ሕጂ ክርስቶስ መስዋእቲ ገይሩ ምስ ቀረበ ቅድሚ ኣቦ እንታይ ኮይኑ? ኣምላኽ ቁጥዑ፣ ቁጥዐ ኣምላኽ ገይሩ በዚ መስዋእቲ እዚ ዓጊቡ ማለት እዩ። እቲ ኣነ ንስኻትኩም ክንከፍሎ ዝግባኣና ዋጋሲ እንታይ ገይርዎ? ከፊለዮ፣ ወዲኤዮ፣ ተፈጸመ ኢሉ እንታይ ገይርዎ? ፈጺምዎ ማለት እዩ። ስለዚ እንታይ ገይሩ? ቁጥዐ ኣምላኽ እንታይ ኮይኑ ማለት እዩ? ሃዲኡ፣ ዓጊቡ ማለት እዩ። It's paid። ኣነ ንሓደ ኣነ ነገር ማለት ድሕር ገለ ነገር ዝውለኒ ነይሩ ድሕር ደኣ ኮይኑ ሲ፣ ንኣብነት ዝዝክርዎ ድሕር ደኣ ጳውሎስ ንፊልሞን ክጽሕፈሉ ከሎ ሲ፣ ኦኔሲሞስ እንታይ ኢልዎ? እቲ ንዑ ትውለ ሲ ኣነ እንታይ ክገብረካ ኢልዎ? ክኸፍለካ ኢልዎ፣ ሓቂ? The same thing ድማ ማለት እቲ ክኸፍሎ ስለ ዘለዎ፣ ዕዳ ስለ ዘለዎ፣ ኣብ ክንድኡ ጎይታ እንታይ ገይርዎ እቲ ዕዳ ማለት እዩ? ከይዱ ከፊልዎ ማለት እዩ። ክኸፍሎ ከሎ ከ እንታይ ከፊልዎ? ብምሉእ ከፊልዎ ማለት እዩ። ንዘላለም እዩ ከፊልዎ። እስኪ ንዘላለም እዩ ከፊልዎ እውን? ንዘላለም እዩ ከፊልዎ። ነንደ መዓልቲ ጥራይ ኣይኮነን ከፊልዎ። ስለዚ ናይ ዘለኣለም ደም ኪዳን ክንብል ከለና ንዘለኣለም ዝነበረ ዕዳ ነንደ መዓልቲ ዓመት ዘይኮነሲ እቲ ናይ ዘለኣለም ዝነበረ ኪዳን፣ እቲ ዕዳ እንታይ ገይርዎ ጎይታ? ከፊልዎ። ስለዛ ዝኾነ እንታይ ንብሎ? ዝሓሸ ኪዳን እንብሎ ማለት እዩ። ክብሪ ንስሙ ይኹን። ስለዚ እቲ ስጋ መስዋእቲ ኮይኑ ቅድሚ ኣምላኽ ቀሪቡ ማለት እዩ። ደም የሱስ ድማ እንታይ ይገብር ኢኻ? ዝሓሸ ድማ እንታይ ይገብር እዩ? ይዛረብ። ስሌና ኩሉ ሳዕ እንታይ ይገብር እዩ? የማልድ እዩ፣ ሓቂ? እዚ እንታይ እዩ? እቲ ደም ይዛረብ ዘሎ ማለት እዩ። ጸላኢና ከ እንታይ እዩ? ኩሉ ሳዕ ይዛረብ። ሰይጣንስ ከም ሰይጣን ተኳቲፉ የለን። ሙሉእ መዓልቲ ክኸስስ፣ ሙሉእ መዓልቲ ክዛረብ እዩ። ሓቂ? ራእይ ምዕራፍ 12 ክዛረበና ከሎ፣ ተኸሳሲ ኣሕዋትና እንታይ ዝገብር ትብለና? ተደርበየ ይብለና ማለት እዩ። ሰይጣን እንታይ ዝገብር ተሪፉ? ንጎ ተሲእኻ፣ ምሸት ተሲእኻ፣ ወላ ክሸኒካ ተሲእኻ፣ ለይቲ ኩሉ ሳዕ እዩ ዝገብረካ። ከምዚኣ ዘይገበርካ፣ ዘይጸለኻ፣ ዘይንበብካ፣ ገለመለ ዘይገበርካ፣ ከምዚኣ እኳ ዘይወዓልካ፣ ከምዚኣ እኳ ምስ ሙሉእ መዓልቲ ክገብር እዩ ዝውዕል መስሉ። ክኸሰካ እዩ ዝውዕል። ከምዚኣ ጌርካ፣ ከምዚኣ ጌርካ። ስለዚ ሰይጣን ኩሉ ሳዕ እንታይ ዝገብር? ከሳሲ እዩ። ሰይጣን ኩሉ ሳዕ ይዛረብ፣ ደም የሱስ ከ ኩሉ ሳዕ ይዛረብ። ክብሪ ንኣምላኽ እዩ። ስለዚ ደም ኣቤል ቅድም ጠሪኤ፣ ሓቂ? ደም ኣቤል እንታይ ገይሩ? ቃየል ንኣቤል ምስ ቀተሎ፣ ደም ኣቤል ናብ ኣቦ ከይዱ፣ ሓቂ? ናብ ኣቦ ከይዱ። ስለዚ ደም ኣቤል ናበይ ከይዱ? ናብ ኣቦ ጠሪዑ። ሽዑ እንታይ ኢሉ? "ቃየል፣ ቃየል፣ ሓውኻ ኣበይ ኣሎ?" ካብኡ ዝበልጽ ድማ ሎሚ ደም የሱስ እንታይ ይብለና? ሰይጣን ከምዝን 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 ክብል ከሎሲ፣ ደም የሱስ ድማ ኣነ ከፊለየ፣ ኣነ ከፊለየ፣ ኣነ ከፊለየ እናበለሲ ምላሽ እዩ። ክብሪ ንስሙ ይኹን። ስለዚ ጎይታ ደም የሱስ ኩሉ ሳዕ እንታይ ይገብር እዩ? ይዛረብ እዩ። መዓልታዊ ይዛረብ፣ መዓልታዊ ሰይጣን ይዛረብ፣ መዓልታዊ ከዓ ምላሽ ይህበሉ ማለት እዩ። ስለዚ ኩነኔ ክመጽእ ከሎ፣ ክሲ ክመጽእ ከሎ፣ ብደም የሱስ ክንገብሮ ይግባኣና፣ ክንስዕሮ ይግባኣና። ሳላ ደም፣ ሳላ ቃል ምስክሮምን ሰዓሩ፣ ንህይወቶም ክሳዕ ሞት ኣየፍቀርዋን ይብለና ማለት። ስለዚ ሳላ ደም ትገንሸል፣ ሰይጣን ትስዕረሉ ደም ትገንሸል ጥራሕ። ምኽንያቱ ብዘይካ ደም ትገንሸል ነቲ ዕዳ ክኸፍሎ ዝኽእል የለን። ብዘይካ ደም ትገንሸል ክዛረበልና ዝኽእል የለን። ክብሪ ንስሙ ይኹን። ዝክርዎ ኢኹም ሓቂ፣ ጎልያድ ምዕራፍ 17 ናይ ቀዳማይ ሳሙኤል እንታይ ዝገብር ነይሩ? ደቂ እስራኤል ሙሉእ መዓልቲ ምስቲ ኩሉ ነብሱ፣ ምስቲ ኩሉ ግጭወቱ እንታይ ነገር ደቂ እስራኤል እንታይ ኮነ? የባጭወሎም ነይሩ። እስኪ ሓደ ካባኻትኩም ናብዚ ይውፃእ እሞ ይበኣሰኒ። ንዓይ ንስዒርኩምና፣ ንሕና ፍልስጤማውያን ንግዝኣኩም። ደቂ እስራኤል ሓደ ካባኹም ንዓና ተሰዓርና እንታይ ገበሩ? ንሕና ንግዝኣኩም እንዳበለ ንደቂ እስራኤል እንታይ ክገብረሎም ከሎ ዘይተገዝረ ከባጭወሉ ፍልስጤማዊ ንደቂ እስራኤል መዓልታዊ እንታይ ይገብረሎም ነይሩ? የባጭወሎም ነበረ ይብለና ማለት እዩ። ቅንኣት ዳዊት ግዳ ሓደ ግዜ መፅታ ክገብሮ ከሎ ክስዕሮ ከሎ ንርኢ ማለት እዩ። ስለዚ ሎሚ ድማ ሽዑ እንታይ ገይሮም? ዳዊት ምስ ሰዓሮ ብምሉእ እቲ ናይ ፍልስጤም ዝነበረ ወታደር እንታይ ክኾን ኣለዎ? ንደቂ እስራኤል እንታይ ክኾኑ ኣለዎም? ባሮት ክኾኑ ኣለዎም ማለት እዩ። እቶም ፍልስጤማውያን እንታይ ክኾኑ ኣለዎም? ደቂ እስራኤል ክግዝዎም ክኽእሉ ኣለዎም ማለት እዩ። The same thing ድማ ጎይታ የሱስ ክርስቶስ ንብምሉኡ ናይ ሰይጣን ነገራት ክሲ ኩሉ እንታይ ገይርዎ እዩ? ንኽስና ዝነበረ ሓጢኣት ኩሉ እንታይ ገይርዎ? ጎይታ ስለ ዝኸፈሎ ሎሚ ክሲ ኩሉ ንዓና እንታይ ክገብረና ኣይክእልን። ከመልከና፣ ከባጭወና ኣይክእልን። ሳላ ደም ትገንሸል እንታይ ጌርና ኢና? ስዒርና ኢና። ስለዚ እዚ ቃል እዚ እንታይ ክንገብሮ ይግባኣና? ክነዛረቦ። ሳላ ቃል ንገብር፣ ካላ ቃል ምስክሮምን። ስለዚ ብኣፍና እንታይ ክንገብር ይግባኣና? ክንምስክር ይግባኣና። እዚ ምስክር ዝብሎ ዘለና ጎይታ ዕዳይ ከፊልዎ እዩ፣ ጎይታ ናተይ ነገር ወዲእዎ እዩ ኢልና እንታይ ክንገብር ይግባኣና? ምላሽ ክንህብ ይግባኣና። ስለዚ ሰይጣን ኩሉ ሳዕ በብተዛረበኩም ኣብ ርእስኹም ኣይተጓማስዕዎ፣ ኣይትሕሰብዎ። እንታይ ክትገብሩ? ምላሽ ክትህቦ ኣለካ። ኖ፣ ናተይ ደኣ እሞ ጎይታ ከፊልዎ እንታይ ትብለኒ ኣለኻ ኢልና ምላሽ ክንህብ ይግባኣና ማለት እዩ። ስለዚ ኣዒንትና ተኸፊቱ፣ ኣእምሮና ተኸፊቱ፣ መጽሓፍ ቅዱስ በቲ ልክዕ መንገዱ እንተ ተረዲናዮ፣ ብልክዕ በረኸት ኣምላኽ ኣብ መዓልታዊ ህይወትና እንታይ ንገብሮ ኢና? ነስተማቕሮ፣ ንድህስሶ ኢና ማለት እዩ። እዚ ብሓድሽ ኪዳን ትዝክሮ ንኻ ኣብ ዘፍጥረት ምዕራፍ 3፣ ብሰንኪ እታ ሓጢኣት ሓንሳእ ናብ ምድሪ ዝኣተወት፣ እታ ኦም ህይወት እንታይ ገይራ? ተዓጽያ፣ ሓቂ ኪሩቤል ገይሩ ሸፊንዋ እዩ። ምዕራፍ 22 ግና ክዳውንቶም ብደም ተገንሺሉ ዝጸዓደዉ ካብታ ኦም ህይወት ክበልዑ ዕድል ተዋሂብዎም ማለት እዩ። ኣሜን። እንታይ ዝገበሩ? ክዳውንቶም ብደም ተገንሺሉ ዘጸዓደዉ ካብታ ኦም እታ ህይወት እያ ክበልዑ ዕድል ተዋሂቡ፣ ደገ ተኸፊቱሎም ማለት እዩ። ክብሪ ንኣምላኽ እዩ። ስለዚ ናስዋይ ድማ መጽሓፍ ቅዱስ ክዛረብ ከሎ ኣብ ሉቃስ ምዕራፍ 22፣ ማቴዎስ ምዕራፍ 16 እንታይ ዝብለና? እዛ ንባልካ ጽዋእ እዚ ምእንቲ ሓድሽ ኪዳን ዝፈስስ ዘሎ ናይ ሓድሽ ኪዳን ደመይ እዩ ዝብለና ማለት እዩ። ስለዚ ሎሚ ብደም ክርስቶስ ክንገብሮ ንኽእል ኢና፣ እቲ በረኸት፣ እቲ ጽዋእ ክንካፈሎ ንኽእል ኢና ማለት እዩ። ክብሪ ንስሙ ይኹን። ሉቃስ 22 እንታይ ይብለና? ድሕሪ ድራር እታ ጽዋእ ኣልዒሉ፣ እዛ ጽዋእ እዚኣ ምእንትኻትኩም ዝፈስስ ዘሎ ደመይ እተገብረ ሓድሽ ኪዳን እዩ ኢሉ ማለት እዩ። ቁጽሪ 19 ከዓ ብዛዕባ ስግኡ፣ እቲ ሓደ ማታ ጽዋእ ከም ዝተዛረበ ንርኢ ማለት እዩ። እዛ ጽዋእ እዚኣ እንታይ ጽዋእ እያ? እዛ ጽዋእ እዚኣ መዝሙር 16 እንታይ ኢሉ? እግዚኣብሔር ክፍሊ ርስተይን ጽዋኤን እዩ። ስለዚ እታ ጽዋእ እንታይ እያ? ክፍሊ ርስቲ እያ ማለት እዩ። ኣብ ቀዳማይ ቆሮንቶስ እንታይ ይብለና? 16፣ እዛ ንሕና እንባርኻ ጽዋእ ናይ ምንታይ ጽዋእ እያ? ናይ በረኸት ጽዋእ እያ ይብለና ማለት እዩ። ስለዚ እዛ ናይ በረኸት ጽዋእ እንታይ ንካፈላ? ልክዕ ከምታ እታ ኦም ህይወት ሓንሳእ ኣዳም ምስ ሓጥአ ዝተዓጽወት፣ ሰብ ክረኽባ ዘይከኣለ፣ ብደም ክርስቶስ ግን እንታይ ንገብራ? ምስ ተሓጸብና ግን፣ ምስ ጸረና ግን እንታይ ክንገብራ ንኽእል ኢና? ነዛ ህይወት እዚኣ፣ ነዛ መቐረት እዚኣ፣ ነዛ ናይ ህይወት ነገር እንታይ ክንገብራ ንኽእል ኢና? ከነስተማቕራ፣ ክንነብረላ፣ ክንሕጎሰላ ንኽእል ኢና። ኣሜን። እዚኣ ካብ ምንታይ ጥራሕ ክትርከብ ትኽእል? ብደም ትገንሸል ጥራሕ ክትርከብ ትኽእል። ክብሪ ንስሙ ይኹን። ስለዚ እንታይ ጌርና ኢና? ናይ በረኸት ጽዋእ ተኸፊትልና እዩ። ንጎይታ እንታይ ክንገብሮ ንኽእል ኢና? ከነስተማቕሮ፣ ክንነብረሉ ንኽእል ኢና ማለት እዩ። ኣብ መጽሓፍ ቅዱስ ክልተ ጽዋእ ኣለዋ። ሓቂ፣ እቲ ሓንቲ ናይ እንታይ ጽዋእ እያ? ናይ ቁጥዓ ጽዋእ። ራእይ ዮሃንስ ምዕራፍ 14 ይነግረና ሓቂ። ብፍላይ ድማ እዚኦም እቶም ኣህዛብ ክሰትይዋ ዘለዎም ናይ ቁጥዓ ጽዋእ ተባሂላ ተጸዊዓ ኣላ። እታ ሳልሰይቲ መለኸት ምስ ተነፍሐት እንታይ ክገብሩ እዮም? ብምሉኡ ካብታ ቁጥዓ፣ ካብታ ጽዋእ እታ ቁጥዓ ክሰትዩ እዩ ማለት እዩ። ንሕና ንባርኻ ጽዋእ ግን እንታይ እያ? ናይ በረኸት ጽዋእ እያ ማለት እዩ። ጎይታ ካብታ ንኩሉ ሰብ ዘዳለዋ፣ ኩሉ ሰብ ክንብል ኣምላኽ ኮነ ኢሉ ይኮነ ኣዳልዮ ሓቂ፣ እንታይ ደኣ? እቲ ጽድቂ ኣምላኽ፣ እቲ ቅድስና ኣምላኽ እንታይ ገይርዎ? ኣዳልይዋ። ኣምላኽ ጽድቂ ስለ ዝኾነ፣ ሓጢኣት ስለ ዘይሓልፎ፣ ሓንቲ ናይ ቁጥዓ ጽዋእ ኣዳልዩ ማለት እዩ። ኩሉ ሰብ ድማ ክሰትያ ዝግባእ ነይሩ ማለት እዩ። ነገር ግና እታ ጽዋእ እቲኣ መን ሰትይዋ? ጎይታ ሰትይዋ። ክብሪ ንስሙ ይኹን። ዝክርዎ እንድሕር ደኣ ኮንኩም ኣብ ማቴዎስ ምዕራፍ 26 የሱስ ኣብ ጌተሰማኒ ክጽሊ ከሎ፣ "ወኣቦ፣ ፍቓድካ እንተ ኾይኑ፣ እዛ ጽዋእ እንታይ ትግበር ካባይ? ካባይ ትሕለፍ። ፍቓድካ ደኣ እምበር ፍቓደይ ኣይኹን" እዩ። ራእይዎ እዚኣ ሕጂ። ፍቓድ እግዚኣብሔር ደኣ ይኹን እምበር፣ ጎይታ እንታይ ገበረ? እታ ጽዋእ ክሰትያ እዩ፣ ሓቂ። ንጎይታ ክሳዕ ክንድዚ፣ ብፍላይ ምዕራፍ 22 ናይ ሉቃስ ተሪእኹምዎ ሲ፣ ኣዒንቱ ሲ ከም ደም እናነብዐ እዩ ዝበና ማለት እዩ። ክጽሊ ከሎ። Do you think ጎይታ እታ ጽዋእ ከባድ ስለ ዝኾነ ጥራሕ ኣይኮነን ዝጽሊ ነይሩ። እንታይ ደኣ? ፍቓድ ኣቦ ክደልያ ስለ ዘለዎ እዩ። ስለዚ ምምራር ናይታ ጽዋእ ኣቐዲሙ ጎይታ ዝፈልጥ እዩ። ብፍላይ እውን ዮሃንስ ከጽንዕ ኣለና ሓቂ፣ ከም ዝስቀል፣ ህይወቱ ምእንቲ ኣዕሩኽቱ ክህብ ምዃኑ ብብዙሕ ነገራት ተዛሪቡ እዩ። ነገር ግን እታ ፍቓድ ኣቦ እትብል ኣዝያ ኣገዳሲት ሓሳብ እያ ማለት እዩ። እታ ፍቓድ ኣቦ ኣብዚ ዘላ ጎይታ ድማ ደጋጊሙ ንጎይታ፣ ብፍላይ ኣብ ሉቃስ፣ ኣብ ማቴዎስ 26 ኪና ተሪእናያ፣ ደጊሙ እውን እንታይ ክገብር ከሎ ጸልዩ ሓንሳስ፣ እንደገና ድማ ደቂሶም ጸኒሖም ደቂ ኣንስትዮ፣ እንደገና ድማ መሊሱ ጸልዩ፣ ዳሕራይ ግና ኮንፊርሜሽን ከም ዝረኸበ ካብ ጎይታ እሞ፣ ከይዱ ድማ ንደቀ መዛሙርቱ ክሕዞም ከሎ ንርኢ ማለት እዩ። ስለዚ እዛ ጽዋእ እዚኣ እንታይ እያ ትገብር እንተ ደኣ ኢልና፣ ሓደ ፍቓድ ኣቦ እያ ትገብር፣ ሓደ ካልኣይ ከኣ እቲ ኩሉ ሰብ ክሰትዮ ዝግባእ ጽዋእ እንታይ ገይርዎ ጎይታ? ባዕሉ ክሰትያ እሞ ኩሉ ሰብ ድማ እንታይ ክኸውን? ሓራ ክወጽእ ማለት እዩ። እዚኣ እታ ፍቓድ ኣቦ። ነዚኣ ክገብር ጎይታ እንታይ ገይሩ? ዝተገልጸ። ስለዚ ጎይታ የሱስ ነዛ ጽዋእ ስለ ዝሰትያ፣ ንሕና እታ ናይ ቁጥዓ ጽዋእ ካብ ምስታይ ሓራ ንወጽእ ማለት እዩ። ኣብ ዮሃንስ እንድሕር ደኣ ትዝክርዎ ኮንኩም፣ 18፣ ጎይታ፣ ጴጥሮስ ንዮሃንስ ንየሱስ ክሕዝዎ ምስ መጹ፣ እቶም ወታደራት ሰይፊ ልዒሉ ምስ ሃረሞስ፣ ብሰይፊ ዝመጸ ብሰይፊ ክጠፍእ እዩ እሞ፣ ሰይፍኻ ናብ ቦትኡ ምለሶ ኢልዎ። ሓቂ? ድሕሪኡ እንታይ ኢልዎ? እታ ኣቦይ ዝሃበኒ ጽዋእሲ ክሰትያ ዶ ኣይግብኣንን እዩ? ስለዚ እቲ ኣቦ ንወዲ ዘዳለወሉ ጽዋእ ናይ ምንታይ ጽዋእ እያ? መራር ጽዋእ፣ ከባድ ጽዋእ። እንታይ ገይርዋ ጎይታ? ጨሊጥዋ፣ ሰትይዋ ማለት እዩ። ስለዚ እዛ ጽዋእ እንታይ እያ? መንገዲ መስቀል እያ። ከባድ ጽዋእ እያ። ንኹሉ ከኣ ትገብረ እትመልእ ጽዋእ እያ። ንኹሉ ቁጥዓ ኣምላኽ እትመልእ ጽዋእ እያ ሰትይዋ ማለት እዩ። ስለዚ እታ ንሕና እንባርኻ ጽዋእ ከኣ ብምሉእ በረኸት ኣምላኽ ኢና ንካፈላ ማለት እዩ። ጎይታ እንታይ ኢሉ? እቲ ብምሉእ ቁጥዓ ኣምላኽ ኣብኡ እንታይ ገይርዎ? ኣፍሲስዎ ማለት እዩ። እቲ ብምሉእ ቁጥዓ ኣምላኽ እንታይ ገይርዎ? ኣብኡ ኣፍሲስዎ። ብፍላይ ድማ ክስቀል ከሎ ንሕና ትዝክርዎ ኮንኩምሲ እንታይ እዮም ገይሮሞ? መጽእ ወይኒ ምጽኦም ከስትይዎ ሓቂ? እቲ ወይኒ እንታይ እዩ ዝገብር? ነቲ ቃንዛ መህድኢ ተባሂሉ እዩ ተዳልዩ። ክስቀል ከሎሲ ምናልባሽ ነቲ ቃንዛ መዝሓሊ ተባሂሉ እንታይ ይህቦ? ወይኒ ይህቦ ነይሩ። ጎይታ ግና ነቲ ወይኒ እንታይ ገይሩ? ጥዒሙ ጡፍ ክብሎ ከሎ ንርኢ። ምኽንያቱ ብምሉኡ እቲ ኣምላኽ ኣብ ሰብ ከውርዶ ዝግብኦ ቁጥዓ እንታይ ገይሩ? ኣብ ወዱ እንታይ ገይርዎ እዩ? ጽዒንዎ እዩ። ስለዚ ብምሉኡ እቲ ቁጥዓ ኣምላኽ ኣብ ክርስቶስ ወሪዱ ማለት እዩ። ክርስቶስ ኣነስቴዝያ ኣይነበሮን። ክስቀል ከሎ ዝፈውሶ ቃንዛ ኣይነበሮን። ብምሉኡ እንታይ ገይሩ? ወሲዱ። እታ ወይኒ ከይተረፈ፣ ነቲ ቁስልኻ እኳ ዘዝሕለልካስ ንዓ ከይተረፈሲ ኣይወሰዳን። ስለዚ ሓሞት ዝመጸ ወይኒ ድማ ምስ ሃቦ ድማ ምስታዩ ኣበየ ይብለና ማለት እዩ። ኣብ መወዳእታ ድማ ምስ ተሰቕለ ድማ እንታይ ይብለና ቃል እግዚኣብሔር? ብጎኑ ወግእዎ እሞ ካብ ጎኑ ድማ እንታይ ወጸ? ማይን ደምን። እቲ ማይን ደምን ሓደ እዩ። እቲ ማይ ህይወት ይህብ፣ እቲ ደም ድማ ይሓድግ፣ ሪደምሽን ይኾነና ማለት እዩ። ስለዚ ካብ ጎይታ ዝተቐበልናዮ ህይወት እንታይ? ናይ በረኸት ህይወት እዩ። ጎይታስ ብምሉኡ ንኹሉ ሕማምና እንታይ ገበሮ? ኣብ ስግኡ እንታይ ገበሮ ይብለና? ጸዓኖ ይብለና፣ ሓቂ? ንብምሉኡ። ስለዚ ብምሉኡ ንሕና ክንከፍሎ ዝግብኣና ኣብ መስቀል እንታይ ገይርዎ ጎይታ? ወሲዱ። ስለዚ እቲ ናይ ደም ኪዳን ንብሎ ዘለናሲ ማዕረ ክንድዚ ዓቢ እዩ ማለት እዩ። እቲ ደም ናይ ምንታይ ምልክት እዩ? ዋጋ ናይታ ህይወት እዩ። ደገም እቲ ደም ዋጋ ክርስቶስ ዝኸፈሎ ዋጋ ምእንታና እዩ። እቲ ኪዳን ከኣ ኣምላኽ ዝሰርሖ ምእንታና እዩ። ንሕና ምእንቲ ክንድሕን ኣምላኽ ዝሰርሖ እዩ ማለት እዩ። ኪዳን ክንብል ከለና ኣምላኽ ወይ እንታይ ኢልና ኣብ ኢሳያስ 42 ባዕሉ የሱስ እንታይ ኮነ ይብለና? ኪዳን ኮነ። ኪዳን ህዝብታት ኮነ። ኪዳን ህዝቢ ኮነ፣ ብርሃን ህዝብታት ድማ ኮነ ይብለና። ስለዚ ባዕሉ እግዚኣብሔር ዝሰርሖ ስራሕ ምስ ደቂ ሰባት እንታይ ንብሎ? ኪዳን ንብሎ ማለት እዩ። ክብሪ ንኣምላኽ ይኹን። ስለዚ ኣምላኽ ብገዛእ ርእሱ ዝገበሮ እዩ። እታ ጽዋእ ከኣ እንታይ እያ? በረኸት ርስትና ካብ ኣምላኽ እንቕበለላ እያ ማለት እዩ። ዳዊት እንታይ ኢሉ? ጽዋኤ መሊኡ የንጀርር። ስለዚ ጽዋእ እንታይ ዝመልእ? ምድሓን ኣምላኽ፣ ሓጎስ ኣምላኽ፣ ክብሪ ኣምላኽ እንታይ ይገብር? መሊኡ የንጀርር ማለት እዩ። ስለዚ ሳላ ደም እቲ ገንሸል እንታይ ጌርና ኢና? ድሒንና ኢና፣ ወጺና ኢና። መዝሙር ዳዊት ክዛረብ ከሎ እንታይ ይብለና? ኣብ ክንዲ እቲ ሰናይ ዝገበረለይ ኩሉስ ንእግዚኣብሔር እንታይ ወሬታ ክመልሰሉ እየ። ጽዋእ ምድሓን ክወስድ ስም እግዚኣብሔር ከኣ ክጽውዕ። ጽዋእ ምድሓን ይወስድ። እዚ ጽዋእ እንታይ ናትና? ጽዋእ ናትና እንታይ በል ኢሎ? ጽዋእ ምድሓን፣ ጽዋእ በረኸት፣ ጽዋእ ሕድገት ሓጢኣት። እንታይ ጌርና ኢና? ተቐቢልና ኢና። ክብሪ ንስሙ ይኹን። ስለዚ ሎሚ ሲ እንታይ ክንኮን ይግባኣና? ናይ ዘለኣለም ደም ኪዳን እግዚኣብሔር እንታይ ጌርና እዩ? ብኸምኡ ኣድሒንና እዩ። ስለዚ ብኸምኡ ድማ እንታይ ክንኮን ይግባኣና? ክንሕጎስ ባህ ክብለና ይግባእ ማለት እዩ። መጽሓፍ ቅዱስ ክዛረብ ከሎ ብዛዕባ ደም ብዙሕ ሰዓት ተዛሪብና ኣሎ። ዘጸኣት ምዕራፍ 12 ተራዲና፣ ሳላ ደም እቲ ገሸል እንታይ ኮይኖም እዮም? ደቂ እስራኤል ብምሉኦም ክድሕኑ ከለዉ፣ ካብቲ ካብ ግብጺ ዝመጽእ ዝነበረ ፌራ እንታይ ክገብሩ ከለዉ፣ ክድሕኑ ከለዉ ንርኢ። ሓቂ ኣብ ኤፌሶን ምዕራፍ 2 እንታይ ይብለና? ብሳላ እቲ ደም፣ ብክርስቶስ የሱስ ደም ክርስቶስ ቀረብኩም ይብለና ማለት። ስለዚ ርሑቓት ዝነበርና ሎም ብደም ክርስቶስ ጌርና ኢና፣ ቀሪብና ኢና ማለት። ስለዚ ከቕርበና ዘይክእል ዝነበረ እንታይ ገይርዎ እዩ ጎይታ? ከፊልዎ እዩ። ስለዚ ናብ ቅዱሰ ቅዱሳን ክንኣቱ እንታይ ጌርና እዩ? ደገ ተኸፊትልና እዩ። ሓድሽ መገዲ እንታይ ጌርና እዩ? ተኸፊትልና እዩ። ናብ ክርስቶስ ድማ እንታይ ጌርና ኢና? ቀደም ንስኻትኩም ርሑቓት ዝነበርኩም ክርስቶስ ብደም ክርስቶስ እንታይ ገይሩ? ቀረብኩም። እዚ ኣምላኽ ቀረባ ኸ? ኣምላኽ ቀረባና እዩ። ኣምላኽ ሲ ኣብ ፊልጵ እንታይ ይብለና? እግዚኣብሔር ቀረባ። እግዚኣብሔር ሲ ሚልዮን ማይል ኣይኮነን ካባና ርሒቑ ዘሎ። ካብ ስንፋስ ነገር ኣባኻ ኣብ ውሽጥኻ። ዳዊት ክዛረብ ከሎስ ሓንቲ ቃል ክዛረብ ካብ ውሽጢ እንታይ ዝገብር እዩ? ኩሉ ትፈልጦ እዩ። ክርስቶስ ክንድዚ ቀረባና እዩ። ኣማኑኤል ኣምላኽ ምሳና። ኣምላኽ እንታይ ገይሩ? ምስ ሰብ ቀሪቡ ሓደ ኮይኑ ማለት። እቲ ምስ ጎይታ ዝልግብ ምስ እንታይ እዩ? ሓደ መንፈስ እዩ። ክብሪ ንስሙ ይኹን። ስለዚ ብክቡር ደም ተገንሸል ድማ እንታይ ጌርና ኢና? ተዓዲግና ኢና። ስለዚ ኣሕዋተይ፣ መጋረጃ ማለት ብስግኡ ዝቀደሰና ሓድሽን ህያውን መንገዲ ብደም የሱስ ክርስቶስ ናብ መቕደስ ምእታው ትብዓት ካብ ዝህልወና እዩ። ስለዚ ናብቲ ቅዱስ ቅዱሳን ክንኣቱ ኣለና፣ ምሉእ ትብዓት ኣለና። ኣዲ ምዕራፍ 9 ከ እንታይ ኢሉ? ንስኻትኩም ንህያው ኣምላኽ ምእንቲ ክትገብሩ ንሕልናኹም ክንደይ ካብ ሞት ክብሪ እንታይ ዘይገብሮ እዩ? ዘየንጽሆ እዩ። ስለዚ ናይ ዘላለም ደም ኪዳን እንታይ ይገብር እዩ? ሓደ መእተዊ ትረክብ ኢኻ፣ ካልኣይ ይዛረበልካ እዩ፣ ካልኣይ ከኣ ብምሉእ ሕልናኻ ከይተረፈ እንታይ ይገብሮ እዩ? የንጽሆ እዩ ማለት እዩ። ስለዚ ኣብ ቅድሚ ኣምላኽ ክትቀርብ ከለኻ ምሉእ ትብዓት ኣለካ ማለት እዩ። ክብሪ ንስሙ ይኹን። ሎሚ ክነግር ከለና እንታይ ሸፊንና ዘሎ? ደም ክርስቶስ እዩ። እስከ ኢሳያስ፣ መዝሙር ዳዊት ምዕራፍ 80 ንርኢ። ከምዚ ዝብል ጽሑፍ ኣሎ። ወጓሳ እስራኤል ጽምበል፣ ንዮሴፍ ድማ ከም መጓሰ ትመርሖ፣ ኣብታ ብዕሉ ኪሩቤል እትቕመጥ በሪህካ ተገለጽ። ኣብ ልዕሊ እንታይ? ኪሩቤል። ኣብ ልዕሊ ኪሩቤል ማለት ኣብ ልዕሊ ኮይኑሲ ነቲ ብምሉእ ነቲ ናይቲ ማለት እንታይ ገይርዎ ኣሎ? ሕጊ እንታይ ገይርዎ ኣሎ? ሸፊንዎ ማለት እዩ። ክርስቶስ እንታይ ገይርዎ መሲልኩም? እቲ ንሕና፣ እቲ ሕጊ እንታይ ዝገብረና? ሓቂ ኣንተ እንታይ ኢና ንዝምር ነርና? ሕጊ ዝፈረዶ። ስለዚ እቲ ሕጊ እንታይ ገይርዎ ጎይታ መሲልኩም? ካቨር ገይርዎ። ጎይታ እንታይ ኮይኑ? መደምደምታ ሕጊ፣ ንሕጊ እንታይ ገይርዎ? ፈጺምዎ ማለት እዩ። ኣብ ልዕሊ እቲ ኪሩቤል፣ ኣብ ልዕሊ እቲ ኪሩቤል እንታይ ኣሎ? ሕጊ ኣሎ፣ እቲ መመሳ ኣሎ፣ እቲ 12 ዓንድታት ኣሎ። ሓቂ ንብምሉእ እንታይ ገይርዎ? ካቨር ገይርዎ ማለት እዩ። ክብሪ ንኣምላኽ እዩ። ስለዚ ክርስቶስ እንታይ ገይርዎ? ንብምሉእ ሕጊ ካቨር ገይሩሲ ኣብኡ መጺኡ ድማ ንዓና ይበሃል። ስለዚ ሎሚ ጸሎትና እንታይ እዩ? ደም ተገንሸል። ክብሪ ንስሙ ይኹን። ሓንቲ ቃል ክንርኢ ወዳእ ዘዳግም ምዕራፍ 12። ቁጽሪ 7 ከምዚ ይብል፣ ኣብኣ ድማ ኣብ ቅድሚ እግዚኣብሔር ኣምላኽኩም ብልዑ፣ እቲ ኣእዳውኩም ዝረጋሕኩምላ ዘበለ እግዚኣብሔር ኣምላኽኩም ዝባርኸልኩም፣ ንስኻትኩምን ቤተሰብኩምን እንታይ ግበሩ? ተሓጎሱ። ኣእዳውኩም ዝረጋሕኩም፣ ኣእዳውኩም እንታይ ዝገበርኩምላ? ኣብ ምንታይ ኢኹም ኣእዳውኩም ዘርጊሕኩም? ኣእዳውና ኣብ ምንታይ ኢና ዘርጊሕና? ኣብ ደም እቲ በጊዕ፣ ኣብቲ ገንሸል። ኣእዳውና እንታይ ገርና ኢና? ቀደም ስቲ ሓጢኣት ዝገበርካ እንታይ ዝግበር ነይሩ? ኢድካ ናብቲ ገንሸል ትገብር እሞ እንታይ ዝገብር? እቲ ሓጢኣትካ ኩሉ ናብ መን ይኸይድ? ናብቲ ገንሸል ይሓልፍ እሞ ብኡ ድማ እቲ ገንሸል ድማ መስዋእቲ ጌርካ ምስ ኣቕረብካ ኣምላኽ እንታይ ይገብር? ይዓግብ ነይሩ ማለት እዩ። ኣብዚ ኸኣ እንታይ ይብለና ኣሎ? ኣእዳውኩም ዘርጋሕኩምሉ ዘበለ እግዚኣብሔር ኣምላኽኩም ዝባረኸልኩም፣ ንስኻትኩምን ቤተሰብኩም ብኡ ተሓጎሱ። እዚ ኣእዳውና ዘርጊሕና ጎይታ ሓቂ ጽድቅና ክርስቶስ እዩ። ሓጎስና ክርስቶስ እዩ፣ ሰላምና ክርስቶስ እዩ። ስለዚ ኩሉ ኣብ ህይወትካ ሰላም ተስተማቕሮ እንታይ እዩ? ጽድቂ ከሎ እዩ ሓቂ። ሰላምን ጽድቅን ተራኽባ ተሰማማዕ ብለና ሓቂ። ስለዚ ጽድቅን ሰላምን ኣብ ህይወትና ሰላም ዝህሉ እንታይ እዩ? ጽድቂ ኣምላኽ ኣሎ። ስለዚ ኣእዳውና ናብቲ ክርስቶስ ክነግብር ከለና ብምሉእ እቲ ናትና እንብሎ ነገራት ናብኡ ይሓልፍ። ኣምላኽ ንኩሉ ሓጢኣትና ይቕረ ብለና እሞ ሰላም ድማ ኣብ ህይወትና ይመጽእ ማለት እዩ። ስለዚ ሓጎስ ኣብ ህይወትና፣ ሰላም ኣብ ህይወትና እንታይ ዝመጽእ? ኣእዳውና ናብኡ ምዝርጋሕ እምበር ብምግባር ኣይኮነን ዝመጽእ። እቲ ግብሪ እንታይ እዩ? ክርስቶስ ኣባኻ ኮይኑ እዩ ዝገብሮ። ንስኻ ጥራሕ ናብ ክርስቶስ ምምጻእ። ክብሪ ንስሙ ይኹን። ስለዚ ኣእዳውና ሎሚ ናብ ጎይታ ዘርግሕ ይግብኣና ማለት እዩ። ኣሜን። ኣብቲ ዝተሓርደ ገንሸል። ክብሪ ንኣምላኽ ይኹን። ክንጽሊ ኢና ብመንፈስ ኮይኑ። ሃሌሉያ።